The first major development came in Cairo, where Eritrean Foreign Minister Osman Saleh met with Egyptian Foreign Minister Dr. Bad Abdelati for extensive discussions on bilateral relations and regional affairs. According to statements released following the meeting, the two ministers reviewed what both sides described as the strong historical partnership between Eritrea and Egypt. The discussions focused not only on strengthening bilateral cooperation but also on recent developments affecting the Horn of Africa. The meeting built upon a series of diplomatic exchanges that have taken place between in the Horn of Africa, framed as efforts to enhance security and stability, mask a narrower agenda rooted in its unresolved grievances over the Grand Ethiopia Renaissance Dam Gerd and Ethiopia's legitimate aspirations for Red Sea access. Far from promoting collective good, these maneuvers risk exacerbating divisions, empowering authoritarian tendencies, and prioritizing Cairo's interests over the developmental needs and sovereignty of Horn nations. On Sunday, Egyptian Foreign Minister Bad Abdelati كم تريوا زلهم انتهى زريكم زلهم مچم حنت ጊዜ نزم بلصقنا تعبدهم تصللهم هذا حمش فيديو مهابكم نيره دس لزبلن دماي عندما انتهينا ኤርትራን ግብጽ ንርክብ ጨርቆም ከደርቢዮም ከም ዝኽል ምግማት ይደሊ ዳራ ሳይድ ንዖም ጨርቆም ንምድርባይ ንዓታቶም ንምጽላል ጽቡቕ ነገር ክልዎ ኸሊ but that's not the main goal of ኤርትራ አገዳሲ ዝኾነ ዲፕሎማሲያዊ ምንቅስቃስ ትገብር ከም ዘላን ጸላኢኻ ሓደጋ ክፈጥር ከሎ ወይውን ሕማቕ ኣካይዳ ክኸይድ ከሎ ካፒታላይዝ ክትረብሓሉ ክትክእል ኣለካ ይዝባል ስኢልካ ክጋጎ ከሎ ትሪዮምሽ ምንዑ መቋም ዘይኮነ ነቱ ንሱ ዝገብሮ ዘሎ ጌጋታት ንስኻ ኸይድካ ካብ ክትረብሕ ይዘለካ and that's exactly what's happening እንደሆነ እንደራናቱ ውግናቱ ሽግርናቱ ጸገምናቱ ንሕና ይኮናን ጸገምናቱ ውሽጡን እስካለ ኩነታቱን እዩ ስለዚህ ኤርትራ እንታይ ክትገብር ኣለዋ ኣብቲ ንሱ ዝገብሮ ዘሎ ኮንሰርት ናይ ዕግርግርን ናይ ካልእን ውራይ ዝገብሮ ዘሎ ኤርትራዊ ትዕደምን እያ እንታይ ትገብር ኣላ ንሱ ውራይ ክገብር ከሎ ካልእ ውራይ ናታ ትገብር ዘላ እዚ እንታይ ማለት እዩ ሓደ ካብቲ መራሕቲ ናይ ኢትዮጵያ ኣብ ዝሓለፈ ድሕሪ ናጽነት ናይ ኤርትራ ኢህአዴግ ኣብ ስልጣን ኣብ ዝነበረሉ ድማ ብዝለዓለ ደረጃ ሰሪሖም ንዓና ዝሃሰዩና ነገር እንተሎ ንኣሜሪካ ኣብ ጎኖም ገይሮም ንኤርትራ ንምጥፋእ ዓብይ ስራሕ ተሰሪሑ እዩ ኤርትራ ዝገበረት ተገበረት ነቲ ናይ ኢትዮጵያ ዘለዋ ዲፕሎማሲያዊ ኣድቫንቴጅስ ክትግምጥሎ ይትኽእል ኢኻ ኢትዮጵያ ዳርጋ ኩሉ ሰብ ዝቕበሎ ሓያል ዝኾነ ዲፕሎማሲያዊ መንጸፍ ኣለዋ ንነዊሕ ዓመታት ዝተሰርሓሉ ኢንፋክት እቲ ኢትዮጵያ ዝበሃል ክቆም ከለውን ከምኡ እዩ ስለዚ ንሳቱ እቲ ምዕራባዊ ዓለም ንኢትዮጵያ እታ ዝበለፀት መጋበርያ ክትኮነ ትኽእል ኢሉ ስለዝወሰዳ ሕብረት ኣፍሪካ ውሎ ሶ ብዙሕ ኣድቫንቴጅስ ኣለዎ ነዚ ዘለዎ ኣድቫንቴጅስ ወይ ዘለዎ ዕድላት ተጠቂሙ ኣብን ኤርትራ ብዙሕ ነገር ክገብር ምኻለ ንጽቡቕ ይኹን ሕማቕ ግን ንሱ ሓደ ግዜ ጸላኢኻ እሽው ዝበለ ክኾነልካ ኢኻ ትብነ ምክንያቱ ነቲ ብልዕ ጸላይ እንተለካ ሽግር ክፈጥረልካ ኸእል በቲ ንሱ ዝጥዕሙ መንገዲ ጥራይ ብምኻድ ስለዚ እቲ ዝኸዶ ዘሎ ኣካይዳ ወላ እኳ ንዓለም ሙሉእ መጋበርያኹም ክኸውን ኽእል እዮም ሳይኮኑ ክብሎም ይደሊ እንተሎ መጀመርያ ዝኾነ ሓይሊ ምሳኻ ሙሉእ ብምሉእ ናይ ሴኪሪቲ ስራሕ ክሰርሕ ተኾይኑ ዓድኻ ክትቆፃፀር ክትክእል ኣለካ ገዛኻ ክትቆፃፀር ክትክእል ኣለካ ካልእ ኣጀንዳታት ክቡኻ ክኽእሉ እዮም ግን መጀመርያ ክትገብረሎም ዝደልዩኻ ነፍስኻ ክትክእል ኣለካ ዓድኻ ከተመሓድር ክትክእል ኣለካ ዓዱ ከመሓድር ስለዘይክእል ዘሎ ዝበዝሕ ክፋል ሃገሩ ከመሓድር ዘይከኣለ ናብ ቀይሕ ባሕሪ ዶ ናብ ሱዳን ዶ ናብ ዝዶ ገለ ክብል ከሎ ትርጉም ዘይብሉ ዘረባ ምዃኑ ይርዮም ናብ ኣሜሪካውያን ብርግፅ ኣብይ ኣሕመድ መጋበርያ ክኾኖም ከም ዝኽእል ፈሊጦም ኣሎ ግን ወላ ክኸውን እንድሕር ኮይኑ ክገብሮ ዝኽእል ነገራት ድሩት ምዃኑ ተረዲቦም ኣሎ ኣይኮነን ኣብ ቀርኒ ኣፍሪካ ናብ ሶማልያን ክፃወተሎም ኣብ ውሽጢ ዓዱ ሃገሩ ከመሓድር ኣይከኣልን ኣሎ ስለዚ እንታይ ክገብሩ ክፍትን እዮም ወላ እዚ ሕጂ ምስ ኤርትራ ትግበር ዘላ እውን ኣካል ናይቲ ንኣብይ ኣሕመድ ንምድሓን ዝግበር ክንብሎ ንኽእል ኢና ሕጂ ብክልተ መንገዲ ክርየ what is America trying to do and what is Eritrea and Egypt trying to do ኤርትራን ግብፅን እንታይ ኣጀንዳ ናተን ኤርትራ እንታይ ዕላማ ናታ ግብፅ እንታይ ዕላማ ናታ ኣሜሪካ እንታይ ዕላማ ናታ ድሓን ቅድሚ ግምት መሃብና በቲ ናቶም ብናይ ኣሜሪካ ክንጅምር እንታይ ይደልሎ እሱ እቲ ናይ ኣሜሪካ ሲ እንታይ እቲ ጎል ናቱ Discussions covered several regional. During his visit, Mars centered on the Horn of Africa. Perhaps the most closely watched aspect of the Cairo meetings was the involvement of the United States. During his visit, Saad Boulos, President Donald Trump's senior advisor for Arab and African affairs, held separate meetings with both Egyptian and Eritrean officials. Boulos first met with Egyptian Foreign Minister Bad Abdelati, where discussions focused on the long-standing strategic partnership between Washington and Cairo. Following the meeting, Boulos described Egypt as an essential partner in advancing peace, security, and prosperity across both the Middle East and Africa.
According to his statement, discussions covered several regional issues, including Libya, Sudan, Lebanon, and developments in the Horn of Africa. He also emphasized the importance of continued cooperation. أجي أمريكا أبزك من ريو زلنا مجمريا كلتا عينة تركب كم استقبرين يجو تقليس زلاب كله مساد بلوس مسناي قبتي منيستر قدات وصاي تراخي بخم تنبرن ناي كلتيوم بايلاترال ريليشنز نيروم ناي كلتيوم أكمد مع ريجينال نقطات كارلو من خلتيوم بحد سرحلو ناي سوماليا منيستر قدات وصاي مسي نيرو بين الرخيبو نيرو ناي قبتيون بين الرخيبو نيرو إيرترا دما بس منيستر قدات وصاي ناي قبتي تراخيبا كم دما مس مساد بلوس تراخيبا مالتيو قبتن أمريكان بزح أجندة تطلو هذا كابو ليبيا يو قداينا ليبيا أزمة مساد بلوس قدامي معلتا بوست قبرلو زلون تاريخ أيو قداينا ليبيا يو ليبيا ناب حنت هاجر مملاس مستي أحد وجن دنا برا بتم براغناي ليبيا زلو من يخاطب له زي جنرال أفتار زبال مالتيو نسو مستي ترابلس نبرة بعالم دفلات منقستي بحد قويلهم حنت هاجر كونو كامباينتاتنا أمريكا دما كم دليتني بس قبرا نتنا داد دما كبحتو أو تاتيو أجندة مالت لك كم تنا DRC يمثل again يعني ليبيا قداي ناب سلام نمسا تحن زخونة تبقسو تاتي قبرالو تعانت بوليتيكا وستراكتشر كقبريم تفليو ليبيا سلام الرقات كتروح بلد تخل انتفتي رومون سنبانا قري معناته ليبيا قادرة كم زحادة فحبتن زات وعدي وخيني زلو لازم نعو سلام الرقاتن زلو هاجر كتقبر مخال من سنبوي قبس أبو عبا بركتو يزلو معناته مس ليبيا سفع زخونة دوب سلا زلو شو أبو قبتي بس أمريكا بغربات تسرح زلها عبدو كفال ناي قبتي منالو سودان قدانا سودان دما أزيا قد سين قبتي كم دمان أمريكا سلازا أمريكان قبتي نبزون حدا common goal الله and that's where Eritrea also comes in Eritrea قدانا كبحر تراي قدف نقدر فصلين لانزارة ولينا قدانا السودان أمريكا قلم على بخت جبر بزوها حترترت ولدلا نقبتي تراي إسكاز جبر نقر جنيال سلازين إيرترا وكتحس لزلكا نلقاتي قدانا إيرترا دما أقدسي in fact أنا كريو خلوه كاب مرحنا السودان برهان كابتن كلهم مسود الشارع خزلو ما إيرترا زيادة زعمن كوين يسمعني قد حكني إيرترا كعم صغير إيرترا قلبهم زي تغل فلتي قالوا كلهم بس أمبلهم جنفيتهم بلهم كنت ألموهم زغلو أب أحسن كنت ألموهم زغلو سعودية بلو تركوا بلو كلهم كنت ألموه خلي إيرترا كنت ألموه يتخليها أتليس أبتت مرحنتنا بريزنت ساس في السودان زلو أردادا كليريو زي النقانقيو سلازي أبتت مرحنتنا بريزنت ساس بلو زلو غد ما دايما دايلي ريبريزنت زي إيرترا أنا إيرترا بريزنت أنا من يفلتني أب السودان كم سنة هجي مرداتا كل ول يخلي الكاميت خاميت خزارة يتخلنا you never know جن بريزنت ساس أمر حنا سابزلو أب السودان نتوجه هنا بفلا ينزل كرتاتنا السودان كأنزنا السودانوين من البات أبكرنا أفريقيا genuinely بقولنا اللي بيصبغ زردون تلو بريزنتنا إيرترا so that's why برهان بزوج زينا إيرترا زمت زلو دقفنا إيرترا مورالاو دقف يكون وتهدراو دقف كنقول سين غلنا انتهي مخانو جن دقف كم زلو فلوتيو لوجيستيكاو دقف كون غل بغلو مس إيرترا صبغ زمنا يزلو now أمريكا بزح تعطيها تقبر زلا قدانا السودان قال لنا قرنا تقبر سلازي نقبسنا إيرترا نخلتيهم رخيبكا كم حدا قد أسجندا كون كم زغل ردو يزي ردو جنانو سبلو apart from that قدانا السودان ترى يكونن عطيت وهم زل أمريكا the most important part is the part from Red Sea قدانا كبحري ناوي قصي خيط كم زلو صبغ يروين زفلتو وشمت حرموز تغلال لك بيدون وصاي كوين الله they know this وشمت حرموز كاب كتصر ناتهم كاب calculation ناتهم برا كوين الله يحري من الله بابيل من دب الله كس سويس كنال بيد قبص سلوزلو فاين نقبص كل جزء حزوايا يمن ليبيا نبلس أنا هنا السودان نبلس أنا هنا بعبي دمات ناي وشمت سويس كنال سلوزلو قبصي أزيا قداس جانا هذا ناي قبص قداس ندقم سيرترا تاع إسكاوي كمس بابيل من دب تاع إسكاوني سزي حوتي هيتقربوني بالسلوزلو إيرترا دما فتينا سلينا نحوتي ملو دوب زلنا فيتهم زلنا نحنينا سلازينا إيرترا زي ما حاس تزعبي استراتيجيكا ودقتن سحتتن كون سلازغل نيرترا بزخونه يكون واقع نيرترا كن حزال لنا زبل كالكوليشن نرزلنا which is true امين كلام مراتي بالك بفنجا مس إيرترا زمن ناخذ قبرس قديتاي so إيرترا دما نزو قداي زكتقمل لي انا قد كاردنا تايو نزو قداي تتقيما
تدليو نجارات دما كتحتت يا إرترا أوكي ساهم كسرحنا خلينا سأقام زلنا يكون نانجن أنا دما نزن دلا قدانا السودان كنت حابر نخلينا قدانا كيف بحر كنت حابر نخلينا أبكالجن إحنا دما نخلي تحابر زلنا له نابنت إرتران قبسن بزعبانا كيف بحري هذا مردات اللون من السعودية والسيكا تنليتورال ستيتستن أبتي دوباز زلو أبتي كيف بحر زلو هجرات نساتن ندحنتنا يتبوتاك حلوها كخلالون إذا حجي أمريكا بنورمال جزية متقبلتان زيا أبز حجي كنت قبلها سلمتاي أمريكا بعلى ما ياخذ كيراس لزي تخلنا تقداي سي إذا ديفرنس كلام أمريكا كله بقول بتاخذ قبرة تخلي مثلا نير لو ما جناي كعلني سلازي دحنتنا هذيك أي مسمرنا ينقدينا كأي بحركة حلون دحرقينك أمريكا بعلى ما مزرعة تاخذ قبرة خمسة تخل تردي واصلوا زلنا تاك كبريا نتن قدوا باوزلوا هجرات حيسكا نساتن زأكل عامة معبيلا نساتن تردادين كم محضروه زخلالو بايتاك تفتر كتكل اللوا فتيات اللي عملتي زيادة ما ميتي مستا نا إيرترا بوليسي نا محضرة نا كأي بحري بريزيدنت سياسة بتفل عليه مدرخاز تزاربو كأي بحري على وانا يتدوب نايتن أوزلو هجرات كونالو من الباتن أوزلو هجرات نتي جماعة بحرناتن كحلو عقم انت زي بلن حجزن دقف قبرلن تريننج قبرلن لوجيستيكس هابل جن اتزقال الاسرح نفسه كف حجر نكل مايات ناتو كوكو عاصرن دحنت ناتو كو حسن مزخل طراي اتخالو كله تركب صراحي توساغي سستينبل يكونكا زلاق هون يكلني امريكا كابنيو متي وي كاغلب كابنيو متي ابز قبرو ነገር ዘላቅነት كله يكلني ስለዚህ እተናቡ ዘለዋ ሊትራል ስቴትስ ባላ ተናቡ ዘለዋ ተነጥቅ ገማገም ባሕርናተን ዝኾነ ንድሕነተንን ንሉላውነትን ስለዘገድስ እንሳተን ነቲ ድሕነት ከውሕሳ ይኽእላን ስለዚ እዚ ጉዳይ እዚ ድማ ናይ ኤርትራ ብክልተ ሰለስተ ብጉዳይ ናይ ሱዳን ከምኡ ድማ ብጉዳይ ናይ ቀይ ባሕሪ ኤርትራ ተድልያ ንኣሜሪካ ማለት እዩ እቲ ክንዛረበሉ ዘይንደሊ ኣብ ክንምንታይ ይዝረበሉ ኣሎ ግን ካላርሲ ኮይኑ ጉዳይ ናይ ኢትዮጵያ ድማ ንኤርትራ ዘገድስ እዩ ንኣሜሪካ ዘገድስ እዩ ኣብ ጉዳይ ናይ ኢትዮጵያ ድማ ፈቲኻ ፀሊኻ ተራ ናይ ኤርትራ ኣገዳሲ እዩ ስለዚ ናይ ኤርትራ እውን ኣብኡ ተጠበሊ ኣይተሓግዚ ከምዚ ግበሪ ሰላም ንግበር ገለ ድዮም ክብሉ ኣብ ጉዳይ ናይ ኢትዮጵያ እውን ኣገይን ኤርትራ ሓንቲ ኣገዳሲት ጎረቤት እያ so in that regard as well ንኣብነት ህወሓት is a very important part actor ኣብቲ ጉዳይ እቲ ህወሓት ማለት ኣብ ትግራይ ይኹን ኣብ ኢትዮጵያ ኣዝዩ ኣገዳሲ ተዋሳኢ ኣካል እዩ ሓይሊ እዩ እዚ ሓይሊ እዚ እቲ እንኮ ዝበለፀ ሽርክነት ዘለዎ ኣብ ዝዋን እዚ ምስ ኤርትራ እዩ ዝበሃል ዘሎ so in that regard as well ኤርትራ is relevant riwallahum እንጂ relevance ኣብ ዓለም you have to be relevant if you are not relevant then your thing is not important you are not needed ኣብ ዝኾነ ዓለም እንታይ ዝብል ዘረባ ኣሎ relevance ክትፈጥር ክትክእል ኣለካ ተደላይ ክትከውን ክትክእል ኣለካ ተደላይ እንተዘይኮንካ ደን ኣብ ዝኾነ ይኹን ክትዕደም ኣይትኽእልኒ ኢኻ ወላ ብግለየ ዝብለኩም ብግልኹም ሶሪ ፐርሰናሊ ሰብ ክድውለልካ ተኮይኑ ክግደሰልካ ተኮይኑ ገለ ነገር ተደላይነት ክህልወካ ኣሎ ንስኻሲ ኣብ ዓለም ተደላይ እንድሕር ኮንካ ጥራይ ሰብ ዘልየካ እንድሕር ዝኾነ ወላ መስሓቅ እጅ ተደላይነት እንታይ ማለት እዩ ኮሜድያን እንተኮይንካ ተሳቕ እንድሕር ኮንካ ሰብ ብስኻ ክኸውን ይደሊ because people want to be happy ሕጎሱ ደስ ክብሎም ይደሊ እዮም ስለዚ ፅቡቕ ቫይብ ትፈጥር ተኮይንካ ፅቡቕ ኩነታት ትፈጥር እንድሕር ኮንካ ሰብ ይደልየካ እዩ ዩኣር ተደላይ ኢኻ ስኻ መስሓቅ ብምዃንካ ጆክ ትገብር ምዃንካ ከምኡውን ፅቡቕ መድረክ ትፈጥር ምዃንካ ሰብ ይደልየካ እዩ so ኣብ ዓለም ተደላይ ክትከውን ክፅዕር ኣለካ ኤርትራ ኣምላኽ ዝሃባ ጂኦግራፊካዊ ቦታ ኣለዋ ግን ጂኦግራፊ ጥራይ ኣይኮነን ሓጊዝዋ ዘለና ንብለኩም ዘለና ኣብ ጉዳይ ናይ ሱዳን ጂኦግራፊ ጥራይ ኣይኮነን ኣብ ጉዳይ ናይ ሱዳን ዘለዋ ፅሩይ መትከልን ነቲ ህዝቢ ሱዳንን ንፖለቲካ ናይ ሱዳንን ትክክለኛ መርገፂ ሒዛ ክትሕግዞ ስለ ዝኻለት ስለዚ ህዝቢ ሱዳን ኣብ ልዕሊ ኤርትራ እምነት ኣለዎ እምነት ስለ ዘለዎ ድማ ኣብ ዝኾነ ይኹን ዝግበር ናይ ኤርትራ ንሱዳን ከተስምዖ ትኽእል እያ ዝብል ዘረባ ኣለዎ መንግስቲ ሱዳን ኤርትራ ከተስምዖ ስለ ትኽእል ምስ ኤርትራ ክትዘራረብ ክትክእል ኣለካ ኣብ ኢትዮጵያ ድማ ፋኖ ንኣብነት ምስ ኤርትራ ፅቡቅ ክህልዎ ይኽእል እዩ ኤርትራ ትእመን ሃገር እያ ክብል ይኽእል እዩ ህወሓት ኤርትራ ትእመን ሃገር እያ ክጠልመና ይክእልኒ ክጠልመና እንተዘሊ ዝኽልክሎ ሓይሊ እውን የለን ስለዚ ኤርትራ ብመትከል ስለ ትኸይድ ዘላ ኣብዚ እዋን እዚ ህወሓት እውን ንዓ ክኣምን ይኽእል እዩ እዚ እንታይ ይፈጥረልካ ክሬዲብሊቲ ተኣማኒ ስለ ዝኾንካ ካብ ንኣቢ ተዘራሪብካ ክትፈትሖ ትኽእል ምስ ኤርትራ ተዘራሪብካ ከተድምዖ ትኽእል ኣለካ ስለዚ ናይ ምግባር ዓቕሚ ስለ ዘሎ ኣብዚ ጉዳይ እዚ ንኤርትራ ዘለናይ መድረክ ድማ ኩሉ ብሓይሊ ዝግበረሉ ዘሎ እዩ ሓይሊ ከዓ ወሪስ ሓይሊ እንታይ ማለት እዩ ሓይሊ ገንዘብ ገለ ማለት ኣይኮነን ኣብዚ ሕጂ ዘለና ሓይሊ ማለት ብትክክል ሓፂናዊ ወታደራዊ ሓይሊ ምስ ክኸውን ጥራይ እዩ እቲ ሓይሊ እቲ ድማ
ክትዝዘት ትኽእል ትኮይኑ ኢልካ ሓይሊ ለኒ 130 ሚልዮን ኣለና ወልካ ግን ኣብ ባይታ ወላ ሓንቲ ክትገብር ዘይትኽእል ኮይንካ ትርጉም የብሉን እንታይ ቁፅሪ ኣለካ ወይ እንታይ ኣለካ ኣይኮነን እቲ ሓይልካ ክንምንታይ ኣብ መስመር ሒዙ ተንቀሳቂሱ ለውጢ ከምፅእ ይኽእል እዩ ስለዚ ብኡ ዓይነት ካልኩሌሽን ኤርትራ እዚኣ ሓያል ድማ እያ all these listings እዚ ኩሉ ንዛረበሉ ዘለና ሓንቲ ዘረባ ጥራይ ከምቲ ዝድለ ዘይዛረበላ ዘለዎ ኤርትራ ብዛዕባ ኣገዳስነት ናይ ኤርትራ ክዛረብ ከለኹ ሓንቲ ነጥቢ ጥራይ ፅቡቅ ገይረ ዘይገልፃ ዘለዎ ቁጠባ ትብል ጥራይ ካልእ ኩሉ ኣለዋ ኤርትራ there's only one part missing ሓንቲ ነገር ዝጎደለትና ኣላ እዛ እዚኣ ክልተ እውን ክንብላ ንኽእል ኢና ቁጠባን ቴክኖሎጂ እዚን ክልተ ጎዲለና ኣለዋ have to admit እዚን ክልተ ጎዲለና ኣለዋ ነዘን ክልተ እዚን ንምትካእ እንታይ ዓይነት ጥበብ ክንጥቀም ኢና እንታይ ዓይነት ፍጥነት ክንጥቀም ኢና እንታይ ዓይነት ጉያን ቀልስን ክንገብር ኢና ንግዜ ንገድፎ ኣብዚአን ጉዳያት እዚኣተን እቲ ዝዓበየ ስራሕ ዘድልየና እዩ ተኻሊ ኩሉ ኣለና በፂሕና ኣለና ክንዕቅቦ ዘለናን ከነሕይሎ ዘለናን ኢንፋክት እቲ ናይ ሴኪሪቲ ናይ ገለ ንብሎ ዘለና ቁጠባን ቴክኖሎጂን ተወሲኽካሉ ድማ ብዝበርትዕ እዩ ዝኸውን ኣብኻ ስለዚ again ኣሜሪካ ናባና ሕግብግብ ትብል ዘላ ስለትፈትወና ወይ እውን ምስ ፕሬዚደንት ኢሳያስ ዝነበሮም ነገራት ስለተፈትሐ ወይ ምስ መንግስቲ ኤርትራ ዝነበሮም ስለተፈትሐ ይኮነን ኤርትራ ተደላይት ሃገር ክትከውን ስለዝበቃት እዩ Boulis first met with Egyptian Foreign Minister Bad Abdelati, where discussions focused on the long-standing strategic partnership between Washington and Cairo. Following the meeting, Boulis described Egypt as an essential partner in the United States and Egypt in addressing shared regional challenges. Boulis also met with Eritrean Foreign Minister Osman Saleh for what both sides described as productive discussions on bilateral relations and regional developments. According to Boulis, the talks explored opportunities to strengthen cooperation between the United States and Eritrea. ሕጂ ኣብቲ ዝተባሃለ ፀብፃብ 2-3 ፀብፃብ ክንርኢና መጀመርያ በዓሉ እቲ መሳት ፕሎስ ንትርክብ ኣመልኪቱ እንታይ ኢሉ ንሱ ዝፀሓፎ ክንርኢ excellent discussion with Egyptian እና እዚ ንኢጅፕት ዝምልከት እዩ ምስ ኤርትራ ዝነበረ ዝገለፆ I find it gonna give it to you ኣብዚያ ተዋን ኣለዎ unfortunately give me a second نعم كدليلكم يتاسس The two sides اوكي رغيبه يلغو انت ابي الله مسلكم ابزي علاتكم تايل بوست غير نيرو good and productive discussion with Eritrea تفللي يغمدو ابت حدا excellent discussion in نيرو مسجبسي so there is a difference the way he communicates ابزي من جبسي كجلس كله excellent discussion with the Egyptian Prime Minister blah blah مستنا جبسي ازيو مسات الال كم زغبره يزنغر and this is also how you communicate نتكونتات مالتيو جمهوريه ኤርትራ ዝገበሮ ኩነታት ግን good and productive discussion with the Eritrean Foreign Minister Osman on US Eritrea bilateral relations ጽቡቕ ዝኾነ ከምኡ ድማ productive ውፅኢታዊ ፍረ ዘለዎ ዝርርብ ምስ ናይ ኤርትራ ምስ ሚኒስትር ጉዳያት ወፃኢ ሃገር ኤርትራ ኣቶ ዑስማን ከም ዝተዘራረበ ይነግራሉ recognizing the complex and often challenging dynamics across the region እጅከሙ ክብል እውን ግዴታ ኣለዎ ምክንያቱ ኣሜሪካ ምስ ኤርትራ ብወቅዒ ጽቡቕ ዝምድና ስለደይ መሰረተ ዘላ ጽቡቕ ቃላት እውን ክጥቀም ከምዚ ኣዝዩ ሙቕ ቃላት እውን ክጥቀም ኣይክልኒ ኢልካ ክትግምት ትኽእል ኢኻ ኣገዳሲ እውን ኣይኮነን ከምኡ ንዓና ዘገድሰና ፍረ ዘለዎ ዝርርብ ከካይዱ ምኻሎም ጥራይ recognizing ነቲ ዘሎ ከቢድን ሕልኽልኽ ዝበለን ፀገማት ናይቲ ኣብቲ ዞባ ዘሎ ኣብ ቀርኒ ኣፍሪቃ ዘሎ ኩነታት we explore the opportunities to strengthen our partnership ስለዚ ነቲ ኣብ መንጎ ክልቴና ዘሎ ዝምድናታትን ምሕዝነትን ንምስፋሕ ንዘሎ ዕድላት ሓበራዊ ዳህሳስ ኣካይድና ይብላ ኣሎ ስለዚ ንዝምድና ንሽርክነትን ብሓደ ኣብ ምንታይ ሽርክነት ክገብርቱ ወይ እውን ዘሎ ሽርክነታት ንምስፋሕ ኣብ ንግዲ ኣብ ሪጅናል ኢኮኖሚክ ዴቨሎፕመንት ዞባዊ ቁጠባዊ ምዕባለ ከምኡ ድማ ኣብ ሴኪሪቲ ኣብዞም ሰለስተ ነጥብታት ዘሎ ዕድላት ብሓባር ዳህሲስና ይብላ ኣሎ at a time when collective efforts are more important than ever we underscored the need to work together constructively to address regional conflicts and advance lasting peace stability and prosperity in the Red Sea and the Horn of Africa so እንታይ ይብል ዘሎ ዘረባ ጽቡቕ ዘረባ እዩ ዘለና ግዜ ኣዝዩ ከቢድ እዩ ከቢድ ምዃኑ ድማ ሓበራዊ ስራሕ ነቲ ዘሎ ኣዝዩ ከቢድ ዝኾነ ብዶታት ንምስጋር ሓበራዊ ስራሕ የድልየና ኣሎ እዚ ድማ ደጊምና ኣበርት ደስመርናሉ ነገር ተሎ ኮይኑ ሓበራዊ ስራሕ ብሃናፅ መንገዲ ክግበር ከም ዝኽእል ነቲ ኣብ ዞባ ዘሎ ተፃቦታት ወይ እውን ፀገማት ወይ ከዓ ቀውስታት ንምፍታሕ ከምኡ ድማ
ዘላቂ መፍትሒ ሰላም ንምፍጣር እውን ሓበራዊ ስራሕ ከም ዝድሊ ሰላምን ርግኣትን ብልፅግናን ኣብቲ ዞባ ኣብ ከባቢ ቀይሕ ባሕሪ ከምኡውን ኣብ ቀርኒ ኣፍሪካ ንምምፃእ ድማ ሓበራዊ ስራሕ ከም ዘድሊ ተዛሪብሎ ማለት ከም ኢሉ ፅሒፍሎ ፅቡቅ እዩ ካብ ኣሜሪካ ኩሉ ግዜ ሕማቅ ጥራይ ክንሰምዕ ዝዓበና ዳርጋ ካባነ ዝጉብዝ ጀሚርና ካብ 98 ክሳብ ሎሚ ኩሉ ግዜ ኣሜሪካ ኣንፃር ኤርትራ ካብ ታሪክ ማለት እዩ ግን ኣነ ካብ ዝዝክሮ ጥራይ ዝብለኩም ሳብ 97-96 ሰይቲ ቢል ክሊንተን መፅያ ኤርትራ ክበሃል ይዝክራነ ሂለሪ ክሊንተን ኣብ ኤርትራ መፅያ ነይራ ማእስ ምዃኑ ሽዑ ጁኒየር ገለ ነርና ንዝክሮ ካብ እንዳሓር ግን ኣሜሪካ ኩሉ ግዜ ኣንፃርና ትሰርሕ ምዃና ጥራይና ፈሊጥናን ነቢርናን ማለት እዩ ስለዚ ንመጀመርያ ምስ ኣሜሪካ ፅቡቅ ዝምድና ክፍጠር ክንርኢ ከለና ተስፋ ክትገብር የገድደካ እዩ ኣሜሪካ ፍሉይ ድጎማታት ክትገብረሉ ንኤርትራ ወይ ፍሉይ ፀጋታት ክትቦ ዘይኮነስ ብሕማቅ ተጠሚታትካ ኣሜሪካ ሲ ሕማቅ ምዃኑ ንፈልጥ ኢና ትዕቢት ክንገብር ይግባአና ንኣሜሪካ ኣዝዩ ሓደገኛ ሃገር እዩ ስለዚ ካብ ናቱ ሕማቅ ዓይኒ ክድሕን ምኽኣል ሓጋዝ እዩ ኣሜሪካ ብሕማቅ ዓይኒ ተጠሚትካ ንሱስ ዓመት ከም ኩባ ኢኻ ትኸውን ኪባ ትበሃል ሃገር ኣላ ኣብቲ ጎረቤቶም ሪኢኹም ዶ ክሳብ ሕጂ ብፍላይ ድማ ሕጂ ኣብ ዝኸበደ ሽግራት እያ ኣላ ምክንያቱ ነዳዲ ከምዘይኣቱ ገይሩ ዓፂዎም ስለ ዘሎ I don't want Eritrea to be Cuba ሓደ ሰብ ኣሎ ኣነ ዝርዮ ኤርትራ ከም ኪባ ኮይና ክትምክት ኣለዋ ዝብል ገፅ ኩባ ክትፍዓለ እያ ክብሎ ዝደላኒ ኩባ ድንጋፅ ኣለኒ ግን ኤርትራ ከም ኩባ ክትከውን ኣይደልኒ ኣነ ኪድናብ ኩባ ጥፍዓለ እንድሕር ኩባ ደስ ዝብለካ ኮይኑ ኪድናብ ኩባ ጥራይ ክንብሎ ኢና ዘለና ሶሪ በኤርትራ ከም ኩባ መዋዕሉ ጨምለቕለቕ እናበለ ክነብር ኣይደልን ዘሕልፎ ዘሎ ሽግር ይኣኽሎ ካብኡ ክወፅኢና እንደልዮ እምበር ከም በዓል ኣሜሪካ ዝመሰሉ ኣዝዮም ፅጋባታት ሃገር ምሳቶም ተሃላሊኽካ ዝመፅእ ለውጢ የለን ታንክስ ጋድ ከማንቲ መንግስቲ ኤርትራ ኩነታቱ ቀይሩ ነዚ ኩነታት እዚ ናብ መፍትሑ ዝጓየ ዘሎ ኣሎ ሓደ ሓደ ደረቕ ዝኾነ ኣብዚ ደገ ኮይኑ ዝዛረብ ክምክቶ ጥራይ ዘለና ምስ ኣሜሪካ ዝብል እንታይ ክትገብር ተሂድካ ኣለኻ ኪድ ኣብ ኤርትራ ኮይንካ መክቶ ኤርትራ ቀሊል ሂወት ከም ዘይኮነ ኣብ ደገ ዘለና ብፍላይ ሞራል እውን የብልናን 10 ግዜ መልሓስና ክንውርውር ኣነ የቆጣዕኒ ሶሪ ሰብ ኣብ ኤርትራ እንታይ ዓይነት ዋጋ ይኸፍል ኣሎ እናፈለጥና ከለና እቲ ኣብ ኤርትራ ዘሎ መንግስቲ ዝገብሮ ሓላል ኢና ኣሜሪካ ዝምድና ጀሚሩ ግርም ገበረ ከምኡ ኢኻ ክትገብር ዘለካ ክደፍኣሉ ጥራይና ኻ ነተባብዕ ሽግር ናይ ኤርትራ ክውዳእ እንድሕር ኮይኑ ምስ ኣሜሪካ ዝኣመሰለ ኣዝዩ ሓደገኛ ሃገር ብሕጂ ድማ ንሓደ 20-30 ዓመት ድሌቱ ክገብር ዝኽእል I'm sorry ኢራን ትዕወት ኣላ ገለ ተበልና ዝቕየር ነገር የለን the next ኣብዚ ሓንቲ ከብርሃልኩም ዝደሊ ፅቡቅ ገይሩ ክርዳእና ገለገለ ኤርትራውያን ድማ ቻይና ኣሜሪካ ክትወጥቀሎም ኣይደልዩን እዮም እዚኣ ክነግረኩም ኣነ ደጊመ ቻይና ኣሜሪካ ክትቅፅል እዮም ዝደልዩ ስለምንታይ ኣሜሪካ ዓብ ዕዳጋ ይንዖም ናይ ኣሜሪካ ምውዳቕ ንቻይና ፅቡቅ ኮይኑ ይስምዖም እዩ they really want ኩሉ እዚ ምዕባለ ሃብቲ ናቶም ኣሜሪካ ሓያል ካላ እዮም በፂሖሞ ስለዚ ኣሜሪካ ከላ ክንምዕብል ንኽእል ኢና ዝብል እምነት ኣለዎም ንኣሜሪካ ግን ብጥንቃቐ ክንሕዛ ኣለና ዝበል እዩ ንኣሜሪካ ናብ ኩናት ክንዕድም ኣይኮናን ተደልያ ትህረም ተደልያ ንቬኔዙዌላ ትብላዕ ተደልያ ንኢራን ትጨፍጭፍ ተደልያ ናብ ስዑድያ ትኸይድ ንዓና ዝምልከት ጉዳይ ኣይኮነን ንሕና ንኣሜሪካ ኣብ ጥቃና ከይትቐርብ ክብረት ኣብ ልዕልና ክትልዋ ምስ ራሻ ትዋጋዕ ስናት ኣብ ቢዝነስ ንሕና መንገድና ኣለና ምስ ራሻ ዝምድና ክገብር ንኽእል ኢና ስዑድያ ዝምድና ክገብር ንኽእል ኢና ግን ኣሜሪካ መፅዩ ንፓኪስታን ክወራዮ እንድሕር ኢሉ ጎፈሪት ንዓና ዝምልከት ጉዳይ ኣይኮነን I really want ከም ቻይና ክንከውን ሱዳን እዚ ትሪእዎ ዘለኹም ማራ መሻርክቶም እዩ ነይሩ ሱዳን ፋሕፋሕ ምሳቶት ቻይና ኢዶም ተሓፂቦም ናብ ካልኦም ከይዶም ስስዐይ ክትብለኒ ትኽእል ኢኻ እዚ እወ ስስዐይ ቻይና ስስዓት እዮም ከም ዝሪኦም ከለኹ ግን ኣብ ዓድኻ ድማ ፖለቲካ ድማ ከምኡ ናይ ስስዓት እዩ ፖለቲካ ጥዲያን ንነብስኻ ትረባሕ ኣለካ ቻይና ንኣብነት ንሱዳን ኢላ ውጋ ኣይታቱን እያ ወይ እውን ኢራን ኢላ ውጋ ኣይታቱን እያ ምክንያቱ ሓደ ንኣሜሪካ ክትገጥማ ኣይትኽእልን እያ ካልኣይ ድማ ዘዋፃ እውን ኣይኮነን እተን ሃገራት ብብልሒ ኩነታት ናተን ባዕለን ካሊእ ኣለዎ ባህሊት እያ ነፍሲ ወከፍ መርሕነት ኣብ ሃገሩ ዘሎ ነቲ ዘለዎ ተፃቦታት ባዕሉ ክፈትሖ ክኽእል ኣለዎ ንዓይ ዝመልከተኒ ጉዳይ ኣይኮነ ኣነ ምሳኻ ሽርክነት ትገብር ኣለኹ ምስ ኤርትራ ንኣብነት ቻይና ንኤርትራ ትፈትወና እዩ ዝመስለና ትፈትወና ትኸውን እያ ንኢትዮጵያ እውን ትፈትዎም እያ ንጅቡቲ ትፈትዎም እያ ምናልባት ኣብቲ ከባቢና ካባናን ላዕሊ ንካልኦት እያ ትፈቱ እዚኣ እውን ክርዳእና ኣለዎ ብምንታይ ይብለኩም ኣለኹ ኣብ ቻይና ፍሉይ ፍቅሪ ክህልወና ኣነ ብዛዕባ ቻይና ስለ ዝዛረብ ዘለኹ ፍሉይ ፍቅሪ ምስ ቻይና ሃሊና ናይ ቻይና ግዙኣት ኮይና ንኣሜሪካ ብያ ክንብላ ኖ ብያ ቻይና ባዕሉ ፈልጥ እንታይ ገብር ኣለይ ሶሪ የቆጣዕኒ እቲ ቻይና ዝበሃል ምሳና ኮይኑ እኮ ሰለይ ክንብል ትገብረና ዘሎ እምበር እንታይ ተገብር ኣለይ ዓብ ስራሕቲ ክሰርሕ ንሪኢ ኣለና ኢና ስለዚ
ንዓና ፀገምና ኣሜሪካ ስለ ዝኾነ ምስ ኣሜሪካ ዘሎ ፀገም ዝተፈትሐ ኤርትራ ባዕላ ናብ ዝኸደት ክትከይድ ትኽእል እያ ምስ ቻይና ባእሲ የድልየና ምስ ራሽያ ባእሲ የድልየና ግን እዞም ሃገራት እዚኣቶም ክገብሩልካ ዝኽእሉ ድሩት እዩ ኣሜሪካ ግን ንኽፅይቕ ንኸበላሹ ዘለዎ ሓይሊ ከዓ ሪና ኣለና ስለዚ ኣይሆፕ መንግስቲ ኤርትራ ኣነ ነዚ መንግስቲ ኤርትራ ብወግዒ እውን ቻለንጅ ገይረ ኣብ ትዊተር ፅሒፈ እዚ መንግስቲ ኤርትራ ንዝመፅእ ወለዶ ሓንቲ ክገብረሉ ዝኽእል እንተለዎ ምስ ኣሜሪካ ዘሎ ግድል ፈቲሒልና ክሓልፍ ኣለዎ ነዛ ግድል እዚኣ ክፈትሓ ኣለዎ እዛ ግድል እዚኣ ጠልጠል ኢላ ከላ ግን ኤርትራ ልውላውነታን ቀፃልነታን ኣምልክት ሕቶ ክኣቱ ይኽእል እቲ ኣሜሪካ ዝበሃል ኣብ ልዕልና ኣብዚ ዝንብየሉ ዘሎ ዝኾነ ተጋጢም ምስኣቶም ዘለና ክንተሓቋቆፍን ፍቅሪ ክህልወና እንደይኮነ ሰላም ክህልወና ምስኦም ብሕማቅ ዓይኒ ዘይንጠማማት ክንከውን እዚኣ ጥራይ እምበር ኣሜሪካ ውሽጥና ኣትዩ ከማን እንታይ ገብር ከም ዝኽእል ፍሉጥ እዩ ስለዚ ብሕማቅ ዓይኒ ከም ዘይጥምተና ጥራይ ክንገብሮ ኣለና እዚኣ ድማ ኣይ ቲንክ ኤፌክቲቭሊ ተበፂሓ ኣላ እዚኣ እዚ ሕጂ ዘለናዮ ኩነታት ኣሜሪካ ኣብ ልዕልና ዶናልድ ትራምፕ ካብ ዝመፅእ ክሳብ ሎሚ ሕማቅ ኣይተዛረበና ኣሎ እቲ ሕማቅ ዓይኒ እናተኣለልና ይኸይድ ኣሎ ነዘን ዝመፃ ዘለዋ 2 ዓመት ድማ ተሰሪሑሉ ተቐፂሉ ናብ ፅቡቅ ገፁ ክኸይድ ይኽእል እዩ እዚ ድማ ከም ሓደ ኤርትራዊ ከም ቅዱስ ኤርትራውያን ከማይ እውን ካልኦት ተስፋ ክበና ዝኽእል እዩ ርግፅ እቲ ተስፋ ናብ ዝጭበጥ ነገር ክኸደልና እንዲና ንደሊ ሓደ ካብቲ ንምስ ግብፂ ዝገበርናዮ ስራሕ ነዚ መንግስቲ ኤርትራ ድማ ንሓዋሩ ከነመስግኖ ዘለና it was one of the best decisions ተገበረ ኤርትራ ምስ ግብፂ ዝገበረቶ ዝምድና እዩ ምስ ስዑድያ ምስ ግብፂ ዝገበረቶ ክልቲኡ ፍረናቱ ዝንሪኦ ዘለና ኢና ናይ ብሓቂ we are very grateful ግብፂ ፋብሪካ ሰሪሕልና ወይ ገለ ዘይኮነስ ነዚ ምስ ኣሜሪካ ዝነበረና ዝምድና ኣብ ምፍታሕ እውን ዝኣክል ኣበርክቶ ስለ ዝገበረ ፕሬዚደንት ኢሳያስ ምስ መሳትሎስ ኣዊ ተራኺቦ እጂ ድማ ምስ ግብፂ ምስ ሚኒስትሪ ጉዳያት ወፃኢናትና ትርክብሲ ናብ ሩቲን ገፁ ይኸይድ ኣሎ ባድር ዓብደላቲን ፕሬዚደንት ዓብዱልፈታሕ አልሲሲን ድማ ነቲ ምስ ኤርትራ ዘለዎም ዝምድና ክጓየሉ ንርኢ ኣለና ስለዚ ናይ ብሓቂ ተስፋ ንክትገብር ዘገብር ኩነታት እዩ ምናልባት ንእሽተይ ክሪቲክ ኣነ ክባ ዝኽእል ክሪቲክ ናተይ ማለት እዩ ካብ ዝኽእሉ ፅቡቅ ሓንቲ ተደጋጋሚት ጌጋ ዝርያ ኣይ ሆፕ ክትውገድ ትኽእል ሉክ እቲ ናይ ግብፂ ባድር ዓብድላቲ 3 ኮምፔተንት ሰባት ምስ ኮፍ ኢሎም ኣለዉ ስለምንታይ ባድር ዓብድላቲ ሓደ መዓልቲ ክህሉ ይኮነን እቶም ካልኦት ነቲ ነገር ነቲ ሚኒስትሪ ጉዳያት ወፃኢ ከሰጋግርዎ እዮም ወገን ኤርትራ ኣምባሳደር ናይ ኤርትራ ወይ ቻርጅ ዲ ኣፌር ናይ ኤርትራ ኣብ ግብፂ እዩ ዘሎ ስለምንታይ 2-3 ክኾኑ ዘይክእሉ ኩሉ ዝሕተዮ ንዓይ እዚኣ ካብቲ ሚኒስትሪ ጉዳያት ወፃኢ ናይ ኤርትራ 2-3 ክህልው እንተዝኽእሉ ኣዝዩ ደስ ምበለና ምክንያቱ እዞም መራሕቲ እዚኣቶም ዝዛረብዎ ዝፈልጥዎ ብዙሕ ነገር ኣሎ ኣብ ዶኩመንት ዘይሰግር ዝኾነ መራሒ ብዙሕ ነገራት ኣሎ ኣብ ወረቐት ዘይሰግር ዝተርፍ ጀስት ብስቶም መራሕቲ ብምኻድ ጥራይ ክትፈልጦ ትኽእል ማለት እዩ ስለዚ ኣብዚኣ ጉዳይ እዚኣ ከም ንእሽተይ ካ ክነግረኩም ካብ ውሽጢ ዝመፀትኒ እታ ፊድባክ ዝገበርናዮ እውን ፀቕጢ እታ ኤርትራ ክኸዱ ከሎ ምስኦም ንኣሽቱ ክኸዱሎም ዝተባህለት እታ ፀቕጢ ናትኩም ውፅኢት ናታ ሪኢኹማ ዶ ኢሎም ሰዲዶም ላይ ሓደ ግዜ ኣብ ግብፂ ከምዚ ዓይነት ኣምባሳደር ናይ ኤርትራን ካልኦት ንኣሽቱን ምስ ረኣዩ ሮይ ውፅኢት የምፅእ ኣሎ ከምኡ ኢልኩም ዝተዛረብኩም ንዓኹም ሰሚዖም ገይሮማ ይንብል ኢና ግን ተዘረባኹም ፍረ ኣምፅኡ ምክንያቱ ሃናፂ ዝኾነ ፊድባክ ስለትህቡ ዘለኹም ኢሎም ቅዱሳት ኤርትራውያን ፅሒፎም ላይ ነይሮም እናዮም ሃፒ ንና ንሃገርና ክትምዕብለልና ሓያል ክትኮነልና ፍሌክሲብል ክትኮነልና ዳይናሚክ ክትኮነልና መራሕቲ ከም ሰባት ከም ማንም ሰብ ሎም ለው ፅባሕ የለውን ንዓታቶም ክትክኡ ዝኽእሉ ግን ተዳልዮም ዘለው ንኩሉ ዝፈልጡ ኣሎ ሕጂ ሓደ ኤርትራ ግዲ የብልካን ይብለኒ ኤርትራ ካባይ ንላዕለ ትብፅሓካ ንዓኻ ኣነ እኮ ጉድ ረኺብና ገለገለ ሰባት ብዛዕባ ኤርትራ ስቲ ኤርትራ ስለዕለና ትብፅሖም ዝመስሎም ሰባት ኣለው ኤርትራ ንኩሉ ኤርትራዊ ኣብቲ ሕጊ ናይ ኤርትራ ንኩሉ ማዕርያ ትብፅሖ እያ ትብል ስለዚ ኩሉ ሰብ ማዕረ ርእቶ እዩ ዘለዎ ናትካ ርእቶ ካብ ናተይ ንላዕሊ ኣይኮነን ናተይ ካብ ናትካ ንላዕሊ ኣይኮነን ኣነ ርእቶ ይባ ኣለኹ እስኻ ድማ ርእቶ ክተብ ትኽእል ኢኻ ጥራይ እንታይ ግን ናተይ ርእቶ ትሕቲ ሃገራውነት ክገብረና ኣይከልኒ ንኤርትራ ዘይፈቱ ከምዚ ንስኻ ዝያዳ ተሓልየላ ወይ ንስኺ ተሓሊላ እሞ ነቶም ካልኦት ርእቶ ንህብ ዘለና ነቲ መንግስቲ ስለ ንፀልኦ ከነዳኽመን ንደልደልና ኮይኑ ክርዳእኩም የብሉ መንግስቲ ፅቡቅ ዝገበሮ ሓያል ተዛሪብና ኣለና ፅቡቅ ስለ ዝኾነ ክብሪ ድማ ኣለና ምስጋና እውን ኣለና ዝጎድል ነገር ግን ቅረም ኣለዎ ሲምፕሊ ኣይኖ ሕጂ ሓንቲ ፀገም ኮይና ትረኣየና ኤርትራ ናይ ሚኒስትሪ ጉዳያት ወፃኢ ናይ ኤርትራ እታ ነፈሪት ንዖም ዴዲኬት ዝኾነ ስለዘይብልና ሜቢ ስታፍ በይኑ ስለዝኸይድ ክኸውን ይኽእል ግን ካብቲ ኤምባሲ 2-3 ሰባት ወላ ክኸዱ ኣለዎ ኤምባሲታት እኮ 2-3 ሰባት ህልዎ ወይ ሓደ ሰብ ጥራይ ዝኸይድ እቶም ግብፃውያን እኮ ይዕዘቡና እዮም ዘለው እቲ ዓለም ካልእ እውን ይዕዘበና እዩ ዘሎ
سلسة 4 مليون أنت نسينا نت دبلوماتيك بروتوكول سكنا مالوه نكلالنا بروتوكول زبالالو بروتوكول تزرعه اللي كابت تزاربوا قد أسكوينو تزرعه دم قد أسي ስለዚህ እቲ ሃገር ከመይ ዓይነት መርሕነት ኣለዋ እቲ ምትኽኻ ሰክሰሽን ፕላን በሃልዚ ምትኽኻ ናይቲ ሃገር ከመይ ይኸይድ ኣሎ ኣብቲ ትስኻ ትሪኦ ፕሮቶኮላት ኣብኡ እዩ ዝማላእ ስለዚ እዚኣ ደጊምና ደጋጊምና ክንዛረበላ ኢና ዝበዛሕኩም ኤርትራውያን ከምኡ ከም ዝስማዓኩምን ከምኡ ከም ትሓስቡን ርግፀኛ እየ ብውሽጢ ትፅሕፍሉ እዮም ኩልኹም ኣይ ኖ ዲስ ኣነ ብደገ ስለ ትዛረበ ዝሕመየሉ እምበር ብውሽጢ ብዙሕ መልእኽቲ እዩ ዝመፀኒ ከምኡ ዝብል ግን ትብልዎ ድማ ካብ ቅኑዕ ነታ ሃገር ከርብሕ ዝኽእል ዝበልኩም እዮም ኣነ ሕጂ ገለገለ ተንኮለኛታት እዚኣ ጥራይ ቆሪፆም ረይዎ ፅቡቅ ናይ ኤርትራ ከበላሹ ዝደሊ ኢሎም ኣብቲ ሶሻል ሚድያ ፖስት ይገብሩልኩም ነዚ ቪድዮ ደይርዩ ድማ ነዛ ክፋል እዚኣ ጥራይ ወሲዶም ኩሉ ግዜ ነቲ መንግስቲ ምስ ነቐፍዎ እዮም ኣንፃር እቲ መንግስቲ እንዲኦም ከምዚ እንዲኦም ዝብሉ ኣለዉ ንዓይ ስለ ዝስማዓኒ ይኮነ ነቶም ቆሪፆም ነቶም ካልኦት ዘጋግዩ ንዖም ኢለ ዝዛረብ ዘሎ ነቶም ቁራፅ ጥራይ ሰሚዖም ሕማቕ ዝዛረቡ እምበር ኣብዚኣ ክንዛረብ ከለና ብዓብዩ ኤርትራ ፅቡቅ ተስፋ ናብ ፅቡቅ ገፃ ትኸይድ ከም ዘላ ኢና ንዛረብ ዘለና ግን ነቲ ፅቡቅ ድማ ከተመሓሸሉ ትኽእል ነገራት ኣሎ ንዑ ኢና ንዛረብ ዘለና ፋይን እዚ መቸም ንዓና ሓጎስ እንድዩ ንዓና ሓጎስ እዚ ንዓና ተስፋ እዩ ንዓና ፅቡቅ ነገር እዩ ንፀላእትና ግን መርድእ ምዃኑ ፅቡቅ ጌርና ኢና ንፈልጥ grievances over the Grand Ethiopia Renaissance Dam Gerd and Ethiopia's legitimate aspirations for Red Sea access. አብይ አሕመድ ለንቀን እንታይ ከም ዝገብር አይፈልጥን እዩ ዝብሎን ዝጭብጦን ክጠፍኦ ምዃኑ ርግፀኛ እየ ስለምንታይ ኩሎም ተዛሪዮም ተመፂኦም እውን ፀገም የብለይን ንብል ነይሩ ወል ተዛሪዩ ናባኻ ዝመፅእ ሓይሊ እኳ የለን ግን እታ ትደልያ ዝነበርካ ዓለም ዞባ ምልእቲ ኣንፃሩ ኮይና ኣላ ስለዚ ኣብዚ ዳርጋ ብዙሕ ፅሑፋት ናቶም ዝርኢ ዘለኹ ተስፋ ቁርፂ እዚ ዓይነቱ ኤርትራ خلاص ወፂያ ከይዳ ኤርትራ خلاص ኤርትራ ገዲፋትና ሶሪ ፅምዶ ኢልና ገለ ከነበላሽ ፈቲና ኣይሰለጥን ፅምዶ ናይ ሰላም ኮይኑ ይሰርሕ ኣሎ መስለና ኣሜሪካ ነቲ ፅምዶ እውን ኣይፀለአቶን ስለዚ እንታይ ከም ዝገብሩ ሕጂ ምናልባት ኣብይ ኣሕመድ እቲ ኣብ ኣሜሪካ ዘሎ ናብ ኢትዮጵያ ዘሎ ኣምባሳደር ናይ ኣሜሪካ ሓደ ካብቲ ፀያቂቶ ኮይኑ ዘሎ ስንዲ ኣምባሳደር ናይ ኣሜሪካ ኣብ ኢትዮጵያ ዘሎ ነቲ ውሽጣዊ ኩነታት ናይ ኢትዮጵያ ዘባላሹ ዘሎ እዮም ዝብልዎ ኪኑ ሓሊፉ ድማ ኣብይ ኣሕመድ ንሱ ዶናልድ ትራምፕ ኮይኑ ዝስምዖ ዘሎ ኮይኑ ይስምዓኒ ንመለስ ታይብልሎ Egypt diplomatic strategy Egypt's recent engagement in the Horn of Africa framed as a regional security efforts are heavily driven by the unresolved grievance ግብፅ እዚ ኩሉ ምስ ኤርትራ ትገብሮ ዘላ ምስ ሱዳን ትገብሮ ዘላ ምስ ሶማልያ ትገብሮ ዘላ ምስ ጅቡቲ ትገብሮ ዘላ ምስ ደቡብ ሱዳን ምስ ኩላቶም ትገብሮ ዘላ ምስ ኬንያ ትገብሮ ዘላ ሲ ዲፕሎማሲን ሰላምን ስለ ዝደለየ ዘይኮነሲ ጉዳይ ናይቲ ሪናይሰንስ ዳም ስለ ዘይተፈትሐ ንዓና ንምጭባጥን ኢትዮጵያ ናብ ቀይ ባሕሪ ትኸዶ ዘላ ድማ ሽግር ኮይኑ ስለ ዝስማዓ ዘሎ ይብሎ ሓደ ግዜ ኩሉ ነገር ብዛዕባኹም እንዲ ዝመስለኩም just inferiority complex ስለ ዘለኩም በር ዓለም ካባኹም ወፃኢ እያ ሓደ ክንናቱ ኣጀንዳ እውን ይገብር እዩ strategic alliance Egypt foreign minister Badr Abdelat met with officials from Eritrea and Somalia to build alliances aimed at isolating Ethiopia and countering its regional influence again ብልፅግና እንታይ ፍትን ነይሩ ንጅቡትን ሶማልያን ሒዙ ነቲ ግብፅ ክትገብሮ ትደልደላስ ክብትነ ኢሉ ኣብ ብዙሕ ይፈቲኑ ሶማልያ ግን ተመሊሳ ምስ ግብፅ ዝምድና ትገብራላ ምስ ኤርትራ ዝነበረ ዝምድና ድማ ኤርትራ ኮነ ሶማልያ ዳርጋ ነዚ ሓሰን ሼኽን ምምሕዳር ናቱን ሸለሊላቶ እንዲያ ግን ግብፅ ድማ ክልቲኦም ስለ ዘድልይዋ ነቲ ዝምድና ክትመልሶ ትፍትን ኣላ ኤርትራ ምስ ሱዳንን ምስ ግብፅን እያ ዝያዳ እሳቶም እዮም ካብ ቀንዲ ዘራኽቡና ምሳኖም ኣብዚ ነዚ እውን ግብፂ ክትመልሶ ትፍትን ከም ዘላ ኢና ንርኢ ዘለና ኢትዮጵያውያን ድማ ናብታ ፅቡቅ ገይሮም ዝመልክዋ ምኒን ተመሊሶም ኣለዉ the Nile water dispute ዶናልድ ትራምፕ ድማ ብዛዕባ ናይ ኒል እውን ክምለሶም ምዃኑ ፈሊጦም ስለ ዘለዉ ኣብቲ ዞባ ድማ ፀገም ከም ዘለናን መሻርክትን መሓዛን ከም ዘይብልና ኮይና ተሪፍና ስለ ዘለና ሽግር ክረኽበና ይብሉ ኣለዉ ያ ኣትሊስት ፅቡቅ ገምጋም ወሲድኩም ኣለኹም ብዛዕባ ሽግርኩም ኤርትሪያ gaining diplomatic cover and potential economic lifeline through Egypt but at the risk of entrenching its standoff with Ethiopia so ኤርትራ በቃ ናይ ዲፕሎማሲያዊ ሽፋን ከምኡ ድማ ቁጠባዊ ሓገዝ ትረክብ ኣላ ካብ ግብፂ ግን እዚ ድማ ምስ ኤርትራ ብምትህልላኽ ምስ ኢትዮጵያ ብምትህልላኽ እያ ትገብሮ ዘላ ኣታመን ተሃላሊኹኩም ንስኻትኩም ናትኩም ጉዳይኩም ኣለኩም ኪድዋኒንኩም ወዱ ኤርትራ ጉዳይ እያ ዘላ ሶማልያ using Egyptian political backing regarding its territorial integrity ኢትዮጵያ ምስ ሶማሊላንድ ዝገበረቶ ስቲል ኢትዮጵያ ነቲ
MOU ጉሒፍዎ ስለዘየለ ኣብ ዝኾነ ግዜ ክምለስን ክጠልምን ስለዝኽእል ምስ ግብፂ ዘለዎም ዝምድና ይሕይሉ ከም ዘለዉ ካ ይነግሩ ማለት እዩ ኩሉ ነገር ኣንጻሮም ምዃኑ ኢኻ ትርኢ ስለዚ መወዳእታ broader geopolitical risks ይብሉ ኣለዉ ካይሮስ approach risks creating a containment arc ብካልእ ኣዘራርባ ንሕና ኣብ ክባእቲ ኢና እዮም ዝብሉ ዘለዉ ኮንቴይንድ ገይሮምና እዮም ብኩሉ ግብፂ ተቆፃፂራትና እዮም ዝብሉ ዘለዉ that's true against Ethiopia that could worsen regional divisions ولا ሓንቲ ክትገብርዎ ትኽእሉ የብልኩም ናይ ዞባ ኢልካ ዘረባ ዛትን ኢትዮጵያ ዝምልከት ኣይኮነን ውሽጣዊ ጉዳይ ከቀድም ከይወዳኻ ገና ኣብ ኣፍንጫኻ ክመፁኻ ዝኽእሉ ሓይልታት ናሃለዉ ብዙሕ ሃፍኮፍካ ክብሉ ይፍቱን ማለት ብዛዕባ ለንቀነ ዝገበሮ ክንሰምዕ መብዚ ከመጋረጃ የክልሉ አሁናዊ ሁኔታ የወጣቶችንም እንግልት የተቃወሙና የዳግም ጦርነት ጉሰማን እምቢኝ ያሉ ትግራዋይ ዛሬ አፈሳ ይቁም ሰላም ይስፈን ሲሉ አደባባይ ወጥቷል። የወገኖቼ ድምጽ የኔም ነው ያለው ኤርትራዊ የሁነቱ ተጋሪ የአንድ ባህሪ ውላጆቹ ህገወጡ ህዋትና ሻቢያም ጥፋት ግብራቸው ሆኖ በስውር ሲሰሩ ነበር ይላል። አሁን ላይ ግን የአስመራ ግብር በመቀሌ ተደቅሟል። ያ ከመጋረጃ ጀርባ የነበረው ሴራቸውም ገሃድ ወጥቷል ባይ ነው። ባህሪያቸው ናቸው የጽምዶ አሁን ከምትሪቦ ዘለኹም እታ ጉዳይ ኣብዚ ገለ ካብቶም ተቃዋምቲ ባህልቲ ኣብ ኢትዮጵያ ዘለው ምሳቢ ወሽለኽለኽ ዝብሉ ዘሎ ማለት እዩ ነዛ ስእሊ እዚኣ መቸም I think ኣወል ስዒድ is the most famous ኣብ ኢትዮጵያ ብሃገራዊ ቴሌቪዥን ናቶም ንኣወል ስዒድ መሬት ሰላም ድሕሪ ኮይኑ ኣብ ኢትዮጵያ ተወሳኢ ንክኸውን ዓብዪ ኣድቨርታይዝመንት ገይሮም ለኹም ዘሎ ብልፅግና ምርዳይ የድሊ ንፁምዶሲ በዛ ስእሊ እዚኣ ገይሮምሲ ከም ሕሱም እዮም ማርኬቲንግ ገይሮምሉ ንሳቶም እንታይ እዮም ዝብሉ ዘለዉ ፀላእትና ተኣኻኺቦም ይመፁና ኣለዉ ኢሎም እዮም ማርኬቲንግ ገብሩ ዝፍትኑ ዘለዉ እቶም ዝርእይዎም ዘለዉ ሰባት ግን ንዘተ ኮፍ ኢሎም ዝዘራረቡ ዘለዉ ሰባት እምበር ብረት ተሰኪሞም ዘለዉ ሰባት ኣይኮኑ እዚ ገ ሰላም መን እዩ ዝደሊ መን ኢኸ ኩናት ዝደሊ መን እዩ ድሮን ተሓንጊጡ ወይ እውን ከላሽን ተሓንጊጡ ሰላም ክገብር እየ ዝብል ዘሎ ንኩሉ ሰብ ብሩህ እዩ ዝኸውን ዘሎ ስለዚ ብርግፅ ኣብዪ ኣሕመድ ድኸዶ ዘሎ መንገዲ ናበይ ከብፅሖ ከም ዝኽእል ምግንዛቡ ከቢድ ኣይመስለኒ ካልኦት ነቲ ፅምዶ ንኸበላሹ ድግድጊቶም ዓጢቆም ንጎም ምሸትን ክዛረቡ ዝውዕሉ ዘለዉ ከዓ ንስማዕዮም እስከ ንሪኢ ከለና ወዲኡ ምዃኑ ግልፂ እዩ ኣብ ሕሉፍ ብኣክቲቪስታት ጀሚሩ ዝተባሃለ ፅምዶ ኣሎ ምስ ሓይልታት ሻዕብያ ኢሉ እውን ምስ ፋኖ ዝገበርዎ ፅምዶ ኣሎ ብመንፅር ናይ ሻዕብያ ባህሪ ክንሪኢ ከለና እንታይ ንምግባር ይመስለካ ፅምዶ ዝብሉና ኣለዉ ጽቡቅ ማለት ጽምዶ ካብቲ ዝበሃል ዘሎ ኣድፊሕ ቢልካ ክረአ ዘሎ ይመስለኒ ሕዚ ኣድማስ እውን ኣግፊሖም ሆነ ጽምዶ ኣብ ውሽጢ ዓዲ ምስ ዝተፈላለዩ ፓርቲታት ጽምዶ ፈጢርና ኢና እውን ኣሎ ምስ ፋኖ ምስ ናይ ቤኒሻንጉል ምንቅስቃስ ምስ ናይ ጋምቤላ ምስ ናይ ኦጋዴን ግንባር ምስ እጉጉመ ናይ ዓፋር ምስዚኦም ኩሎም ሸውዓተ ኮይና ምስ ኦላ ምስዚኦም ኮይና ግንባር ፈጢርና ኢና ውሽጢ ዓዲ ይብሉ ኣለዉ እዚኦም ቅድም ክብል እውን ምስ ገሊኦም ርክብ ዝነበረ እዩ ሓዱሽ ነገር ኣይኮነን ምስ ፋኖ ከም ዝራኸቡ ይፍለጥ እዩ ምስ ኦላ ዋላ እቲ ናይ 2013 ዓመተ ምህረት ምክንያቱ ርክብ ነይርዎም እዩ ምስ ኩሎምስ ዳርጋ ርክብ ነይርዎም እዩ ሓዱሽ ይኮነን እቲ ሓዱሽ ምስ ናይ ደገ ዘሎ ርክባት እዩ ምስ ናይ ደገ ዘሎ ርክባት እዩ ምስ ሻዕብያ ምስ ሱዳን ምስ ግብፂ እዚኦም እዮም ናይቲ ፅምዶ ጎነንቲ እውን ሰዋና እውን ኮይኖም ዝረአኒ ምክንያቱም ግብፂ ለኣኺት እያ ሻዕብያ እውን ለኣኺ እዩ እንደገና ንባዕሉ ተላላኪ ኮይኑስ መሊሱ ነዘን ጉጅለ ህወሓት ነቶም ካልኦት እውን ዝልእኽ እዩ ስለዚ እንታይ እዩ እዚ ፅምዶ እዚ ብግብፂ ክፍለጥ ዘለዎ ይመስለኒ ብግብፂ ብፍላይ ናብ ካሊእ ሞይና ሕቆ ናይ ሻዕብያን ናይ ህወሓትን ፅምዶ ንርአዮ ኣነ ኣብቲ ክንጋገ ዘለና ይመስለንን ሕዚ ናይ ህወሓት ጉጅለ ልክዕ ሻዕብያ እዩ ሓደ ዕላማ ኣለዎም ኣነ ናይ ስትራቴጂ ኣፈላላይ የብሎምን ሕዚ ናይ ስልቲ እውን ኣፈላላይ የብሎምን ክገልፆ ዝደለዉ ዘ እዩ ምስቶም ካልኦት ናይ ኢትዮጵያ ፓርቲታት ዘሳኒ ነገር እውን የብሎምን ምንም ዘሳኒ ነገር የብሎምን ሓንቲ ተሳኒዮም ብሓቢርና ናይ 4 ኪሎ መንግስቲ ነፍርስ ኢትዮጵያ ነፍርስ ተዘይኮይና ካልእ የብሎምን ምስ ሻዕብያ ግን ካብኡ ዝዓመቐ ዝምድና እዩ ዘለዎም ኮይኑ ስምዕና ኣሎ ሕዚ ብፍላይ ሓደ ክልቲኦም ኢትዮጵያ ናይ ምፍራስ ኢትዮጵያ ናይ ምብታን ፕሮጀክት ኣለዎም ሻዕብያ ፀኒሑ እዩ እዚ ናይ ህወሓት ጉጅለ ከዓ ሕዚ ኢትዮጵያ ናይ ምብታን ፕሮጀክት ኣለዎ ግልፂ እዮም ዛረቡ ዘለዉ ቶም ናይ ባዕሎም ኣክቲቪስትስ ካድረታት ካልኣይ ክልቲኦም ንተቃወምቶም ናይ ምድፋእ
نتقاومتم ناي مدمسا شعبيا ودي دمسيسو نتقاومتو أوتيهم يوم كعدوا إتا تقاوم الزبهات يلن هو حاتم هم أكرديو بزي أولي راهلو نتقاوم شعبيا ودي له هو حاتم زكاوم مدفع يخالي كم تو يتلازلو ملو زخونة ناي سيبكاو يخون ناي بوليتيكاو مفلاسيهم ناي كوكيهم حي شعبيا فنحو إلى جيرنا أيو كم زاتري وزلهم زبا شايزي أبادي ساباد ما تومسو زلو ጭፍራ በህወሓት መቃብር ነው የሚረጋገጠው በህወሓት መቃብር ነው የሚረጋገጠው ዳውን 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 ህወሓት ዳውን ዳውን ህወሓት ዳውን ዳውን ህወሓት كم زاتري وزلهم يا زي سلاماو سلفتات ህወሓት ንምውዳቕ ዳርጋ توب اوف ذا توب اجندا يتغير زلو ጎኑ ድማ ነቲ ጽምዶ እውን ንምፍራስ ዝግበር ዘሎ ኩነታት ንርኢ ኣለና እዚ ጽምዶ ግን ስለምንታይ አብዚያስ ከስምዑ ምስል የአማራ ማስ ሚዲያ ሰሞኑን ላቀረበው ፕሮግራም የተጠቀመው የቪዲዮ ስዕል ነው። ከአማራ ጠላት ጋር መተባበር ታሪካዊ ክህደት ነው ይላል። እንግዲህ ይህንን የሚለው ዶክተር ደብረጽዮን ከጀርባ የሚታይበት ፎቶ ሰሞኑን አርበኛ ዘመነ ካሴና ብርጋዴር ጀነራል ተፈራ ማሞ ትብብርን በተመለከተ የሰጡት መግለጫ ነበርና ያንን ለማጣጣል የተጠቀሙበት አንድ ፕሮግራም አለ። ያንን ፕሮግራም የሰሩበት መገለጫ የሆነ ስዕል ነው። እንግዲህ ከአማራ ጠላት ጋር መተባበር ታሪካዊ ክህደት ነው ይላሉ። በርቀት ሻቢያንም የሚጠቅሱበት ፕሮግራም ነው። ቀደም ሲል ያልኩት ነው። አብይ አህመድ ነው የሚመርጥልን፣ ጠላትንም ወዳጅንም የሚመርጥልን አብይ አህመድ ነው። እንግዲህ ከዋትም ጋር ከምዚ ትሪዎ ዘለኹም እቶም ፋኖ እዮም ዝዛረቡ ዘለዉ ፋኖ ምስ ህወሓት ተዘሚድ ተዝምድና ፈጢሩ ሽርክና ተፈጢሩ መወዳእታ ናይ አብይ አህመድ ካሁን ምዃኑ ስለ ዝፈልጡ እንታይ ገብሩ እዮም ዝፍትኑ ዘለዉ ፋኖሲ ምስ ህወሓት ከመይ ገይሩ ክሓብር ይኽእል ኣምሓራሲ ምስ ታሪኻዊ ፀላኢ ናቱ ህወሓት ከመይ ገይሩ ይሓብር ከምዚ እናበልካ ፀላኢ በዓልካ እናቐተልካናሲ መሓዙትካ በዓልካ ክትመርፀልና ኣይተሓፍር እንዲኻ ከዓ ይብልዎ ኣለዉ ብሓፈሻ ንሪኦ ዘለና ኩነታት ከምዚ ዓይነት ፖስተራት በቃ ነዚ ፅምዶ ኢልካ ነዚ ገለ ኢልካ ዝገብርዎ ዘለዉ ካላርስቲ እዩ ብውዒሎም ብዮም ዝሓድሩ ዘለዉ ግን እቲ ከም ትሪእዎ ዘለኹም እቲ ሚድያታት ናይ ኣምሓራ ንኩሉ ተረዲዩ ቤላ ገይሮም እዮም ዘጋልፅዎ ዘለዉ ፅምዶ ድማ ባይታ ንቅድሚት እያ ከይዳ ዘላ ምስ ሻዕብያ ምስራሕ ይኹን ምስ ካልኦት ሓይልታት ዕላማናን ረብሓናን ጥራይና ክንፈልጥ ዘለና ንዕላማናን ንረብሓናን ምስ ዝሕግዙና ንሰርሕ ምስ ከጥፋኣናን ከኣልየናን ዘለ ድማ ንገጥም ስለዚ ንሕና ንፈልጦ ዘለና ንሕና ክንገብሮ ዘለና መን ፀላኢና እንታይ ከረብሓና ኢና ክንፈልጥ ዘለና ናብኡ ኣትሪድና ናብ ረብሓና ንኸነረጋግፅ ዕላማና ንኽንሃርብ ምስ ዝሕግዘና ምስ ኩሉ ተረዳዲና ክንገብሮ ንኽእል ፀገም የብልናን ቀንዲ ፀላኢኻ ምፍላጥን ረብሓኻ ምልላይን ግን ነቲ ክትገብሮ ትኽእል ሽርክነታት ሓጋዝ እዩ ካብ ስምዒትን ካብ ናይ ቂምታ ፖለቲካን ወፂኻ ኣብ ረብሓ ዘተኮረ ፖለቲካ እንተጌርካ ጥራይኻ ነቲ ዝደልዩ ዕላማታት ክትሃርም ትኽእል እዮም ዝብሉ ዘለዉ ኮታስ ንሪኦ ዘለና ኩነታት ድማ ባይታ ንዑ ዘረጋግፅ እዩ ፋኖ ንቅድሚት ይኸይድ ብልፅግና ድማ ካብ መዓልቲ ናብ መዓልቲ ኩነታቱ እናኸበረ እዩ ዝመፅእ ዘሎ በዛ ናይ ትግራይ ጌርና ናብ ኤርትራ ክሰግር እዩ ስለዚ ተሰልፊ ጥራሕ ዘይኮኑ ዝተምሰባት እውን ናይ ብልፅግና እዮም ብትሕሶ ደረጃ እንታይ ዓሊሙ ተመፅኡ ናብ ዝርዝር ፍናት ንኸውና ዋና ዕላሙ ቅድም ኢሉ 2013 ኣብ ትግራይ ዝገበሮ ወፍሪ ብልፅግና ስርዓት ናይ ምኽባር ሕጊ ናይ ምኽባር ከም ዝነበረ ተረኽ ንዓለም ኣትሒዙሉ ተረኽሱ ማለት እዩ ሕዚ እውን ኣብ ትግራይ ንዝገበሮ ወፍሪ ኣብ ትግራይ ንዝገበሮ መጥቃዕቲ ሕጊ ናይ ምኽባር እዩ ዝብል ተረኽ ንምስራሕ ዝብል ናረቲብ ንምስራሕ ትግርኛ ተዛረብቲ ብልፅግና ሒዙሎ ንዚኦም መሳሲ ዘሎ ዘመሳሰይቲ እዚኣቶም ናቶም ኣጀንዳ የብሎምን ናይ ባዕሎም ኣጀንዳ የለንስ ኦቨር ናይ ትግራይ ኣጀንዳ የለን ናይ ትግራይ ኣጀንዳ ብተጋሩ ትግራይ ዝውዳእ እዚ ካብዚ ፕሪንሲፕል ዚና ንምከስ ካብዚ መስቀል እዚ ክንምከስ ኢና ናይ ትግራይ ጉዳይ ምስ ባዕሊ ይውዳእን ምስ ወዳእ ዓዲ ዝውዳእ ናይ ትግራይ ጉዳይ ብተጋሩ ዝውዳእ ብንኳን በፅናቲ ማለት እዩ ናይ ዝኾነ ናይ ደጋ ኣካል ክኣትው ይደለን እዞም ሰባት እዚኣቶም ግን ናቶም ናይ ትግርኛ ናይ ተጋሩ ኣይዳል የብሎምን ኣጀንዳ የብሎምን ንሶም ባዕሎም እውን ናይ ነብሶም ኣይኮኑን ተወዲዩ ባርያ ክግዛእ ከለ መጀመርያ ዝኽፈሎ ድሕሪ ተወዲዩ ክፍልቶም ወዲዮምስ ፅዋት ባሮት እዮም እዚ ባሮት ብልፅግና እዮም መሳሰይቲ እዮም ናይ ብልፅግና እዮም ኮማሮ ብልፅግና እዮም እዚ ነብሶም እውን ናቶም ኣይኮነትን ኣጀንዳ እንኳን ክህልዎም ከም ተጋሩ ኣብ ኣደባባይ ዝተዋረድሉ መድረኽ እዩ ኣብ ኣደባባይ ውርደት እንታይ ምዃኑ ኣብ ኣደባባይ ርኢና ማለት እዩ
50 ዓመት ኢሊት ኮንካ ክንደይ ቀይሕን ጸሊምን ወዲ ትግራይ ንኣዘዝካ ከመይ ሰዋሃዮ ኣብ ኢድ ፅናቲ ኣብ ኣደባባይ ናይ ፅናቲ ታሪክካ ብሕማቅ ትዛዝም ከላ ከምኡ ዓይነት ውርደት የለን ሰብኣነ ሰልፊ ዝረኣኽቦ ሕባ ሓፂሩ ውርደት ኣብ ኣደባባይ ሰልፊ ጌራ በቃ ባንዳነት ወራዳነት ኣብ ኣደባባይ ተራእያ ኣብ መስቀል ኣደባባይ ተራእዩ ይሪኡ ኣለዉ ባዕ ብሓቂ እዚኣቶም ሕማቃት እዮም ብሓቂ ብገዞሞን ብገለ እናበሉ ህዝቢ ከጨፋጭፉ ዝደልዩ ርእይዎ እታ ድምፂ ሕዝቢ እውን ክልተ ድምፂ እዩ ዘለዎ እቲ ናይ ባዕልና ሓደ ግዜ ሕጂ እንታይ ኢና ብሓቂ እዚ መንእሰይ ትግራዋይ ስርናይ በሪኻ is such a powerful ብሓቂ ንፍዑ ተዛረባ እዩ ነቲ ኩንነት ድማ ቁርፅ ኣቢሉ ዘውርዶ ስለዚ ባሮት እዮም እዚኦም ቀደም ተዓሲቦም እዮም ንነፍሶም እውን ክውክሉ ዝኽእሉ ይኮኑን ኢልዎም እዩ ምሳት ተሓዝ ኣቢለ እቲ ሓውሱና ካለው እንዲኦም ሓውሱና እኛ ይመስለኝ ነበር እኛም ትግራይ ነበር ልታገል ብለን ግን ይሄ ተንኮለኛ ህወሓት እሱ ጋር ነው የሚሰራ ነበር በድብቅ ከሻቢያ ጋር ነው የሚሰሩ ነበር አሁንም ግልጽ አድርገዋል ማለት ነው ጽምደው ለጦርነት ነው ለሌላ አይደለም ለልማት አይደለም ለብልጽግና አይደለም ለጦርነት ስለሆነ ማጥፋት ብቻ ነው ያላበት ኤርትራ የነበረ አፈሳ አሁን ትግራይ ገባ ኤርትራ የነበረ ስደት ከምዛ ትሪእዋ ዘለኹም እዚኣቶም ኣብዚ ወንቲ ናይ ትግራይ ሚድያ ፅቡቅ ጌሩ ኣውፅዎም ኣሎ ሓያለ ሰባት እዮም ተሳቲፎም ነይሮም ይብላ ኣሎ ኤርትራ ወሪሩ ልኡላውነት ኤርትራ ንክደፍር ዝደሊ ዘሎ ኣብ ጎኑ ክኾኑ እዮም ዝደልዩ ዘለዉ ኣብዚ ዝኸፍእ ውርደት እኳ ክህሉ ይክእልን እንዲ ግን ፖለቲካዊ ጥፍሽና ዘይወልደ የብሉን ዘይፈጥሮ የብሉን ፖለቲካዊ ጥፍሽና ኣብ ኣኽር ደረጃ ክበፅሕ ከሎ ከምዚ ዝገብረካ ስለዚ ጅዚ እዚ ንኤርትራ ዘሎ መንእሰይሲ እንታይ ገበር እዮም ዝብልዎ ዘለዉ ኣብ ብክ መፅኡ ሃገር ክወርር ከሎሲ ደው ኢልካ ተፀበዮ ድዮም ክብልዎ ደልዮም ኣብሲ ዲሞክራሲ ዲ ከምፃልካ ዝብልዎ ዘለዉ ኣብ ንህዝቡ እንታይ ይገብር ኣሎ ዝርኢ ዘሎ ሰብሲ I don't understand ማለት ሲ ንኣብሲ ከነመስግኖ ጥራይ ዘለና ናብ ኢትዮጵያ ከይዱ ዝቃወምሲ ክሳዕ ክንደይ ውዱቕ ምዃኑ ንኤርትራውያን ከምኡ ድማ ኤርትራውያን ተቐንዲ ተሕምሞም ጉዳይ እንተላሉ ላውነቶም እያ በዓ ስለ ዝመፀና ድማ ንኣብሲ ኣብ ታሪክ ሲ ከነመስግኖ ዘለና መራሒ ክብሎ እየ ዘለና ቢካዝ ንኩሉ እቲ ብስውር ዝገብርዎ ፀላቲ ብጋህዲ ክገብሮ ስለ ዝኻለ ፀላይኻ ድማ ኣብ መወዳእታ ክገብረልካ ዝኽእል ፅቡቅ ነገር እንተሎ ንኩሉ ነገር ብጋህዲ ክዛረበካ እንተኽኢሉ ጥራይ እዩ so again these are እቲ ንሪኦ ዘለና ኩነታት እዩ ኩሉ ነገር ብዓይኒ ቅልጡፍ ዝኾነ ፖለቲካ ክትሪኦ ተጀሚርካ ብልፅግና በዚኣቶምን ካልእ ከምዝኣመሰለ ጉዳያትን ክጎይ ዝፍትን ዘሎ እንተ ኤርትራ ግን ኣብ the highest level እያ ነቲ ፖለቲካ ትፃወቶ ዘላ ኣብዚ so I mean ኣሜሪካ መሓዝ ኣዝዩ ኣገዳሲ እዩ ኣሜሪካ እንድሕሪ ሒዝካ ኣሜሪካ ንዓና ንኤርትራ እዚ ክትበናዮ እዚ ክድጉመልና ኣይኮነን እዚ ኣብ ኢትዮጵያ ዘሎ ስርዓት ብዘይ ድጎማ ናይ ኣሜሪካ ወይ እውን ብዘይ ኣጆኸ ናይ ኣሜሪካ ዝኾነ ገይሩ ከድምዕ ዝኽእል ሃገር ከም ዘይኮነ ንፈልጥ ኢና ስለዚ ንኣሜሪካ ነቶም ዘራየት ክኾኑ ዝኽእሉ መሓዞም ድሕሪኡ እቲ ካልእ ኩሉ ቀሊል እዩ እንተቲ ካልኣይ ዘራዩ ኢማራት ንባዕሉ ኣከቢድ ሽግራት እዩ ስለ ዘሎ ኣይ ሆፕ እቲ ወሪድዎ ዘሎ ሽግር ዓብ ትምህርቲ ክኾኑ ብኡ ገይሩ ክመሃር ካብ ወፃኢ እዚ ንሪኦ ዘለና ኩነታት it's just there's so many things ብዙሕ ነገር ክትዛረበሉን ክትሪእሉን ትኽእል ኩነታት ኢና ንርኢ ዘለና ዝኾነ anyway guys ንሕና ናብቲ ናይ ኤርትራ ሓንቲ ከሰጋግረኩም ክፍትነ ናይ ብሓቂ ተስፋ ዘቑርፁኻ ነገራት ብዙሕ እንዲኻ ትርኢ ግን ናይዞም ተቃውሞ ደገለድ እናበሉ ዝገብርዎ ማለት እዩ ኤርትራ ግን ነታ ሒዛታ ዘላ ኣብ መፈፀምታ ከተብፅሓ ኢና ንደሊ ዘለና ሓደ ኤርትራዊ ብዛዕባ እዚ ፅምዶ ዝገበራ ቪድዮ ብእንግሊሽ ከርእየኩም Eritrea's relationship with the United States, it is important to distinguish between politics and economics. The two are closely connected, but they are not identical. Diplomatic relations influence investment, trade, and international finance. At the same time, many of the foundations of economic growth depend primarily on domestic decisions. No foreign government decides whether roads are built efficiently. No sanctions determine how investment laws are written. No external power decides how effectively a country mobilizes its diaspora, develops agriculture, expands tourism, or supports private enterprise. These are choices largely made at home. This distinction matters because public debate often treats sanctions as if they explain everything. Certainly, sanctions and diplomatic ሕጂ እንታይ እዩ ዝብል
حيالي إرتراويان كانلات بAI استسنية بزح من إنجليش فيديوهات أقدس سناي بوليسي نقرات وني قبر له مس أمريكا تصمدوه نقبر وي مس أمريكا دبلوماسي نبلا لنا أمريكا قد بفلاينا دونالد ترامب زردو حرق عن قوات رئيس دما حبراو شركة تبقى طبعا investment كالن تريد نقدي critical minerals كون خلاب كالب سلازي إرترا نزز له مسكوت ناي دبلوماسي بخمين أب قطبا كتكيرو تغل وي كاب قطبا متأسسار كتكيرو تغل نزيك ساب زي قبرنا زلاقي سلاماوي دبلوماسي كلوانا يكلني كودا دراي دلني يقول كل جزء قطبا نتتقبرو دلخا سلاما قداسي قطبا متأسسار تزي بالكعب زخونا جزء كفر الزغل فرجع زخونا دبلوماسي كلواكا قطبا متأسسار تلقن نربحو قبل سبات شلل الناس قبرو للو نعبنا بلتقنا كل جزء انتهي تكم تي إثيوبيان إيرلاينز حركة بتاع كامبانات سلزغنة تنزج أن فرت دم كاف إثيوبيا سلزغنة تنبوين كأمريكا سلزغنة نعتاتن كمنا دبلوماسي نجاري زتك عمله سلزي كم دم أن هوتيلات زفكرة دقلود نتوم كامبانات كل جزء أبكت ميتي دم صاب ولا نتشاينا ونكميو تشاينا نتي بس تشاينا زلون بوليتيكا بتكون طبعا جيروميوم كتسعات وظفتنا سلزي نزز لنا مسكوتنا دبلوماسي نبقى طبعا وشرك النت كم كيرون تخيلنا بتزلع عليه زلاق مفتوح كون الناس غلي نعون مقبار دما نعوزد اللي كطبعا مدلاواتن بوليسي مدلاواتن بزي وعلى حدر كجبرك خلاله now I don't think in America كامباني تاد بفلو إن إيرترا كأطوا تمنيت ناي بزحات يكون كأطوا يخلا ينجن كابون لعليتن مس أمريكا مشاركة زخنا نخاطوا له زخلا بايتاتات من أفغان قداسي for example تنا جبس تبقي سنزلوا بقولت في نبي إيرترا خاطوا ناي سعودية كامباني تاد كم كالوت بتوم نب إيرترا كسر حزغلو مشاركتنا أمريكا زخونو نساتهم زيادة كأطولو زخولو من قد تفتيرنا لأنه كل ما لأن كان يبسو حتى مهار يونيفرسينا مرغا لنا سناي نقريو شيشاي يزي كلهم زمزم الرقوزة لو ما سرح كده اليوم سرح يد اليومي employment يد اليومي أيه يد اليومي سرح كده اليومي سلازي الله حجة حدا سب يا اللون يا مني سرتاتنا من قصك صرح يومي يقولوا رقت من قصتقن زعبي يسرح وهابك خونا يقبال من قصي نهزب زقلقللو بقعت زيغاتات يدليو برقت كلنا زقراج وي زقبر زولو انتاي قبرو منقسي بزوح نقرات بزوح ندعري تفرع الله خمن شيء ونخلو ناي منقسي صراحتني يطرح كقبري تخلني بعلو قال نقر نخقبر كم دماتهم كامباينتات دما نزياتهم عدلات كفطروا لزغل هنايا هاجر بمنقستا بروجكت رادري كورس ناي قلت كحالات مس ابتي بوليس ناي منقسي صراحه يزد لينا ስለዚህ ንዕኡውን ኣማእኪልና ክንከደሉ ንኽእል መንገዲ መፍጣር ኣገዳሲ እዩ እዞም መንእሰያት እዚኣቶም ብሉፅ ትምህርቲ ዝርከቡ ገንዘብ ናትካ ኢንቨስት ጌርካ ኣምሂርካዮም ናብ ላዕሊ ደረጃ ኣብፅሕካዮም እንተለኻ ንሳቶም ነቲ ቁጠባ ክርከብሉ ዝኽእሉ ኣብ ዝተፈላለየ ትካላት ናይ መንግስቲ ይኹን ናይ ብሕቲ ትካላት ሰሪሖም ነቲ ሃገር ፍሕፍሕ ዝብል ቁጠባ ንክመስርቱላ ክንብገሰሉ ዘለና ግዜ እዩ ኣይሆፕ እዞም ሕጂ ተመሪቖም ዘሎ ብኩሉ ናይ ሎሚ እውን ሓንቲ ኣብ ሓደ ዝተመረቑ ናይ ሕርሻ ይርኢ ነይረ ኣብዚኣ ስምዑ ላይ እስኪ ሳዛ ደረጃ ፅሓትና مثلا نمسا خنا برك تلايلات سازيا درجه زياد نخفل بعلو اتصحنا له يغني لنا بلا نستريف لنا خا اجو هاجرنا بعنا لنا الكم مالتي طعمي مالسي حجي زون قد زياتهم تماهيرهم هاجري مهيرهم كم تزبلنا كله سبي سعير لهم سلازي بتي زي وكالي ناي تمهارو كله زسنح قالاتي ما بحكي يو بهز ولا قالات كزارب سنه حجي لعلو كله تماهيرهم هاجرهم كغلغلو كم تزم حلوه معملتن بسلت زغنت هاجر كمسرتو إيمان سبه حجة أنا العلول زودي أبي يقلقلانه أبسوا يقلقلانه سوا بهيرة أبزب سحته أو تمريسه خمير مخالو زلع العقبة كان عيسى معي نتاز يقلقلو تسوا حجون يقلقلانه نتهاجر كاب حفشة أقلقال خخون من نيلو عاقسك إنك هايتو كوليج كي حمل مالو أغريكلتشر دعستاني هنا كوليج حارس دعست زيا كوليجنا حمل مالو استقبل من رعاينا نرجلنا نحرشان مسوز أنيمال ساينسين كالن كله ني تزقتي نيرترا عزيزة كدسك كصلات حرشان ديو أبو دماز حمل مالو بزحات graduates إذا فرزلو كغرمكم أزيوم أقدس فيلد يوم زمهراو بعتاتهم دما قرعاتنا I hope سياتهم كلاتهم نتنحنا زقبرنا أوكي قبرو نتعدي دوي لهم كما عبلوا تسفى نقبرنا هنا دما بتاز كالنا قلينا بمورال قلينا بفاينانس قليها بتمرتي قليها ولا بسألوت بخل نقر محجازون حجزيو بخلو نتحجر مدقاف يوزي لزلو ذكالنا عملنا زفقدو نقر دما كنقبر بزا قطعمي كمحساني دلي بفستيبال ناير ترازولو فايبس كنود
كرامات الزنجد فيستيفال إكسبو إنه هو معلتون ساعات أخيرا 18 حملة أب ساعات قدمقاتي يخفت له فيستيفال إكسبو كان مفتاح هجرنا كابل وطعن كمون بتحت هجرة وطعتنا تستفلو بملأت يستفلو هجراوي نقداتيو فيستيفال إكسبو أن بادرة أبشلشو زباتات زنابر حزبنا بزقبا كانت أبار قلوب بزقبا كمزات ريواز لهم فيستيفال إيرترا بدموع أجباب تجميرا كمزلان بزوح كابوتات دمت زل سلطان نرلنا سبقنا إيرتراوي زل زيادة إيرترا ملت فيستيفال كين كهاتريات أبي إكسبو كين كهاترغبات خليهم زبلو زخنة نالو مارس سبزخن ودينا لايك جبرو ريتوهم بهنا سفن قد قدفو أبكال إسراحنا أبكال تحسوا سعد الرغب تصبغوا